سمعي سلام يبال جناخه أوشتي سلام كابزر حقني عمتات تغوص إراميم نوز حسب أتحقستي تجواتي دن أدلين ينقوال كوين إزر رائم سبات كابجز إن لعل خير أي خير أوشتي استقبره عميق كانزان زينك اسمعاتن جنا زفلتو نعيد رحيم اتوخل سب جزايل الصوعو نعيجنا نيفرح بعتي نيرو اتعلم بملو فقري لزجر سمعيت نعي ملكو زغير سقاي كوين يتسمعني قال نجرات نخت زارو ميخوديو نخت حاب دمه نفس غير قتلو لومي حدا عبي مستر كنجركم وصينا له إذا مستر زي من نتي زغيره لنسنتي السرغن نلبي زك أسألنيو اتزقرن جنا اتزقر بالنسبيو اتزخف أقصله يبن كميل خجمرو كبيس كالعلو راح حسبو اتي ككلا خل اللي يزقبو أسب بعلو سلاك خون كلو التعب بياي نروح أسب بتعم زقن إيو أبتو زعبو كل جزا زقول لنا جرينا برا كل سب أبوخي كندي يفكركي كندي حالي تعلون نابل إزعبين نير أنون كم زخون هسان عالم بملو أبت جزا فقر دما أبت استوى على اللي حالي ترح استحس علي مثل النير أبوي كل جزء يشتين قصدي النابل يسوع عن كاب قالت حواتي نعي بفلوي قربن كاب كلنا العلق ما يكنا خنن اتجنا تفلي حالت كاس النابل لو كان ملك غيرن كله يستوعب كل نير نشتين كله اتحالت نحك إني بفقر راح يزمثل النير جناخه جزين حلفه مسكده اتحالت كاوباو فقر وصيو نمقط صار كغير جمر نفس رؤسوته قلعت كخيده يفقدن كاب عين خرح قيدل نعخي كاب زخون النجر نلعلي ككلا خلل كي ازبل قال كسبقس نتوزريا زنبر عالم الناس ومس ابت جزا نبيني كترف كلخو سمعن زنبر فرحي مجمريا سلمتاي مخاني يفلط النير راح تسحقن ጫውጫውታን ዘለዎ ናይ ቆልዓ ዕድመይ ኣብ ውሽጢ ተዓቢ ገዛ ተሓቢኡ ክቕበር ጀመረ እዚ ኸፈ ነገር ግና ወላኳ ኣብ ውሽጢ ጽቡቕ ከም ዘይስማዓኒ ይፈለጥ እንተነበርኩ ለማንም ሰብ ክዛረብ ይክእል ነይረ ከመይ ገይረ ኣቦይ የፈራርሐን ኣሎ ይጭቁነን ሌላ ክዛረብ ሰብ ተኣምነን ዶ ይኾን ወይስ ብጣዕሚ ስለ ዘፍቅረክዩ ብጣዕሚ ስለ ዝሓስበልኪ ኢሎም ጥራሕ ክምልሱለይ እዚ ሕቶ እዚዩ ነቲ ናይ ተዓባብያይ ግዜ መርዝ ዝገብሮ أدي كسب حجي كحسب خلله لبين نقص نسا تالوا حياويتن نخلو نجر بتعجز تتحلف سبيع نابوي زلوا كبري كمت أن العلي نيرو قالوا كم قال أملاخيات تريو أبت جزاز مسات إزاز كاو ترحلو نسا دما إيش كمال وزعي كالمرج زلوا يمثل النير حد جزي أب عينا فرح الرأي نيرو نعيكت كنا خنني كتحافوني تفتن كلا أبوي مسمت أجنا دنقت تسمبد أتن عايز رأيني فلي حيلت نساون تعزبو نيرات تخون جناخه أبوخي سلزة فكركي كمال حليفة حنت نجرك تجبريك علت عدي أبت جزاكم تلالو تيانيرا نقول لنجر النار عيد جناخه نمنتايكم زخونك حتى زي تخيل حدا جزي أو كيس أزر إزنورك حزن نعون يفرحن نيرو من البات نساون تفلت نيرات تخون ويدما نساون كما يتجديرا تم إلى نيرا التزخفة عن زاجنا عدي كتر حنا نتخيل يا إذا حسبوا زنوركو تسفع كسرنا بلخ موتن كلي نسانا بعلا أبتحتي نيبوي صنع قصر سلزنا برد معك تكلا خلال اللي عقمي نبرة أنا عالم كتمهرني أكفات كتحلو النزنا برد عدي أبكر ميتي نامس أزنا برد المات تم بعلا نعي نبيني كم سترف كيرني أبيت مرتي قال سبي أتاب جزاب في حد كت سلام زي كونس مش كل سو كتقرار بالتدلي تجواتيتن بروح قصد اللوان قالي نسبات قروم اسم حاستيكس حقن كحزن نتسالك تصاوتن كاللخو توشت عزلت المات تستفق أخويني السمحني في اللايد ما اسم حاستي كنزاور حالفنا دما بزعبا مسعينا خن حلم كلنا كابتنا يجزانا مرزي تلعق كيز مسلني سباتي فوتونيو عنون سب عزي اسفتو من البات تب جزاز قول لني نحق سلام من الناس النتن عبد خوز رخون فتوتي كروخ بوس رزر لخي خو جناخه اتناي دغه هوتي ون كابتن يبوي صنع قصصر نس اي نبر تمرت مستود نحمت دقيقه اكو كدنغو يفقدلي ما حستي كنزاور كلن خلو لبيت موت ابوخي صبي كل زبل قال اب اذني قال كابتي زفوتوم سبات تفلي نفت فرح زمل اجزا ما يملس
ሓደ ግዜ ምስ መሓስተይ ብዛዕባ ቦታቶምን ገዝኦምን ጽቡቕ ነገር ክዛረቡ ከለዉ ኣነ እውን ከምኦም ንኽመስል ሓሶትን እናወሳሰኽኩ ኣቦይ ብጣዕሚ ዝፈትወኒ ኩሉ ግዜ ህያው ይምጸለይ እናበልኩ ይነግሮም እዚ ግና ሓቂ ስለ ዝኾነ ዘይኮነስ እቲ ውሽጢ ዘሎ ዘይሕከም ቁስሊ ንማንም ከርእዮ ስለ ዝሓባእ ከየርእዮ ስለ ዝሓባእኽዎ እዩ እቲ ዝገርም ኣብ ደገ ምስ ሰባት ክቀራርብ ክደሊ ከለኹ ኣብ ውሽጢ ግና ሓደ ፍርሓ ኣሎ ሰብ እንተፈሊጡንኸ እቲ ኣብ ገዛ ዝፍጸም ዘሎ ምስጢር እንተነጊረዮም ከዝብል ስቃት ኩሉ ግዜ ይሳቀይኒ ስለዚ ምስ ሰባት እናስሓቅኩ ልበይ ግና ኩሉ ግዜ ክልተ ዓለም እናተቃለሰት እያ ትነብር እታ ኣብ ደገ ዘላ ብርህቲ ሰላምን እታ ውሽጢ ገዛ ዘላ ስክፍታ ዝወሓጣ ሰላምን ኣብቲ ኩሉ ጸልማት ዝመልአ ህይወተይ ሓንቲ ንእሽተይ ብርሃን ክትረአ ጀሚራ ኣማኒኤል ይበሃል ካብቶም ኣብ ትምህርቲ ዝተላልኽዎም መሓስተይ ሓደ እዩ ንሱ እቲ ንፈለማ ግዜ ንዓይ ከም ሰብ ዝረኣየኒ ንፍርሐይ ዝተረድአን ብዘይ ዝኾነ ቅድመ ኩነት ዘፍቀረኒ ወዲ እዩ ነይሩ ምስኡ ክኸውን ከለኹ እቲ ኣብ ልዕለይ ተጻዒኑ ዘሎ ናይ ገዛና ከቢድ ምስጢር ዝቐለለለይ ይመስለኒ ነይሩ ንፈለማ ግዜ ፍቕሪ ማለት ሰላምን ናጽነትን ምዃኑ ክርዳእ ጀመርኩ ምስኡ ኮይነ ክስሕቕ ከለኹ እቲ ኣብ ገዛ ዝጽበየኒ ዘሎ ስክፍታ ንሓፂር ግዜ እውን እንተኾነ የረስዓኒ ነይሩ ኣነ ንኣማኒኤል ከፍቅሮም ከለኹ ንባዕለይ እኳ ብፍጹም ኣይተረድኣኒ ነይሩ ቀስ ብቐስ ሰለይ እናበለ ኣማኒኤል ብዘርእየኒ ነበረ ፍቕርን ሓልዮትን ንዕኡ ምሉእ ንምሉእ ልበይ የፈቀርክዎ እዚ ፍቕርና ግን ብዙሕ ክጸንሕ ኣይከኣለን ኣቦይ ነዚ ነገር እዚ ብኸመይ ከም ዝፈለጠ ሓደ ምሸት ካብ ትምህርቲ ምስ ተመለስኩ ገጹ ተለዊጡ ጸንሐኒ እቲ ፍቕሪ ዝመስል ዝነበረ ሓልዮቱ ብኡንኡ ናብ ዘስካሕኻኽን ተቐየረ ንኣኺ ካበይ ወፃእኒ ማንም ኣይበክን ዝብል ዝነበረ ቃላቱ ሽዑዩ ትርጉሙ ክርዳእኒ ዝጀመረ ንኣማኒኤል ብኸመይ ከም ዘፈራርሖ ኣይፈልጥን ግናኸ ድሕሪ ሒደት መዓልታት ኣማኒኤል ካብቲ ዓዲ ጠፍዩ ድሕሪ ይረኣኽዎን ኣቦይ ንዕኡ ጥራሕ ኣይኮነን ኣፈራርሒዎ ነቶ ውሽጠይ ዝነበረ ተስፋ ፍቕሪ እውን ይቐቲልዎ ካባይ ክትሃድመይ ትኽእልን ኢኺ ዋላ ሓደ ሰብ ካብቲ ዘዓቆርኩልኪ ፍቕሪ ከውፀካ ይፈቀድን ኢሉኒ እታ መዓልቲ እቲኣ እቲ ኣቦይ ዝብሎ ዝነበረ ፍቕሪ ናይ ሓቂ ፍቕሪ ዘይኮነስ መጥቃዕ ምዃኑ ዝተረዳእ ኩላ መዓልቲ እያ ነይራ ካብቲ ዓዲ ኣነ ኣብቲ ገዛ ተኣሰርኩ ሕጂ ተስፋ ዝቑፀር ክላ መዓልቲ ነይራ ከመይሲ ተኸላኸለለይ ዝግብኦ ኣቦይ ሕጂ ንባዕሉ ናይ ህይወተይ ዓቃቢ ጥራሕ ዘይኮነስ ወራሪ ኮይኑ ክረአየኒ ከሎ እዩ ነይሩ ድሕሪ ምፍራሕ ኣማኒኤል ኣብቲ ገዛ ዝነበረ ሃዋህው ብፍጹም ተለወጠ ኣቦይ ካብ ቀደሙ ንላዕሊ ንኣደይ ናብ ደገ ናብ ቤተሰብ ወይ ድማ ንራሕዋ ዝበሃሉ ስራሓት ክልእኻ ምልኣኸ ኣብዝሕዎ ሓደ ግዜ ንሰሙናት ዝኣክል ካብ ገዛ ትርሕቕ እቲ ንምንታይ ከምኡ ከም ዝገበር ግና ንዓይ ጥራሕ ዘይኮነስ ንዓኣ እውን ግልፂ ኣይነበረን ኣብቲ ገዛ ንበይነይ ምስኡ ክተርፍ ከለኹ እቲ ፍርሐይ ደረት ኣይነበረን ግናኸ ኣቦይ ዝኾነ ነገር ኣይገብርን ብኣንጻሩ ካብ ቀደሙ ንላዕሊ ፍሉይ ፍቕሪ ከርእየኒ ይፍትን ነይሩ ጥዑም ምግቢ የዳልወለይ ጽቡቕ ክዳውንቲ ይገዝኣለይ ከም ህፃን ቆልዓ ድማ የቀባጥረል ሰላም ጓለይ ካባይ ንላዕሊ ዝፈተወኪ የለን እናበለ ኣብ ርእሰይ ይድብስ እቲ ኣደባብስኡ ግና ካብ ናይ ኣቦነት ስምዒት ወፂኡ ናብ ካልእ ዘይርዳእና ቃንዛ ዝመልኦ ስምዒት ክቕየር ከም ዘሎ ይስምዓኒ ነይሩ እቲ ዝገብሮ ዝነበረ ምቅብጣር ካብ ልባዊ ፍቕሪ ዝመንጨዎ ዘይኮነስ ንዓይ ንምፅማድ ዝተዘርግሐ መርበብ ይመስል ነይሩ ንበይነይ ምስኡ ክኸውን ከለኹ እቲ ስቕታ ናይቲ ገዛ የጨንቐኒ ንሱ እናቀባጠረለይ ከሎ ኣነ ግና ኣብ ውሽጠይ ማዕስዩ እቲ ጸልማዕ ዝመጽእ እናበልኩ ይጭነቕ እቲ ዝበኒ ዝነበረ ብርቱዕ ሓልዮት ንዓይ ናጽነት ዘጥፍአ ሰንሰለት ነይሩ ምስኡ ኮይነ ክበልዕ ከለኹ እቲ ምግቢ ሓንቀኒ ምስኡ ኮይነ ክስሕቕ ከለኹ ሰሓቒ ናይ ሓሶት እዩ እቲ ዝገርም ንሱ ንዓይ ዝበኒ ዝነበረ ፍሉይ ግምት ንኻልኦት ሰባት ክንደይ ርህሩህ ኣቦ እዩ ዘብል እዩ ነይሩ ንዓይ ግና እቲ ምቅብጣሩ ፍርሒኡ ዘርእየኒ ነይሩ ከመይሲ እቲ ዝቐርበኒ ዘሎ ሰብ ኣቦይ ጥራሕ ዘይኮነስ ንመንነተይ ዝጨንቆነ ጓና ኮይኑ ይስምዓኒ ነይሩ ሓንቲ መዓልቲ እያ ግን እታ ዝፈራሕ ኩላ መዓልቲ ዝበፅሐት እታ መዓልቲ እቲኣ ኣየር እውን ዝተሓነቐ ይመስል ነይሩ ዓደይ ከምቲ ልሙድ ንሰሙን ዝኣክል ናብ ርሑቕ ናብ ገጠር ተላእኻ እያ ኣብቲ ገዛ ምስትን ዓመታት ኣቦይ ለዝፀዋዕኽዎ ሰብ ንበይነይ ተረፍኩ እቲ ዝበኒ ዝነበረ ምቅብጣርን ፍሉይ ሓልዮትን ሽዑ ምሸት ካብ መጠን ንላዕሊ ኮይኑ ተሰማዓኒ ምሸት ምስ ኮነ ካብ ክፍለይ ናብ ክፍለይ ክድቅስ ከድኩ ግናኸ ድቃስ ኣይነበረን ልበይ ከም ከበሮ ትወቅዕ ነበረት ብድንገት ማዕፆ ክፍለይ ተንኩሕኩሕ ዘይፍቓደይ ክኽፈት እንከሎ እቲ ብርሃን ናይቲ ኮሪደር ኣብ ልዕለይ ጽላለው ተውደቐ ኣቦ እዩ ነይሩ ኣብ ዓይኑ ዝረኣኽዎ ስምዒት ካብቲ ናይ ቀደም ሓልዮት ዝተፈለየ እዩ እቲ ንዓመታት ዝሓብኦ ዝነበረ ኣራዊት
ሕጂ ብግልፂ ኣብ ገጹ ይንበብ ነይሩ። ሰላም ጓለይ ካባይ ክትሃድመይ ትኽእልኒ ኢኺ ዝብል ድምፁ ከም መርዚ ኣብ እዝነይ ተቐረጸ። እቲ ስቓይ ካብቲ ኣካላዊ ኣንዛን ላዕሊ እቲ ስነ-ኣእምሮዊ ስባረ እዩ ነይሩ። እቲ ኣቦይ ዝፀዋዕኽዎ ሰብ እቲ ክከላኸለለይ ዝነበሮ እቲ ንመሓዝተይ ብጣዕሚ ዝፈትወኒ ኢለ ዝሓስሶኹሎም እሱ ባዕሉ ክወረኒ ከሎ ዓለም ብምሉእ ኣብ ርእሰይ ዝተገልበጠ ኮይኑ ተሰማዓኒ። ኣቦይ ኣይትግበር በጀኸ ጓልካ እኮ እየ እናበልኩ ክልምን ከለኹ ንሱ ግና ቃላተይ ከምዘይስምዖ ኾነ። እቲ ስቓይ እቲ ዓመፅ እቲ ናይ መንነት ስርቂ ኩሉ ብሓንሳብ ወረደኒ። ሽዑ ሰዓት እታ ለዋሃደይ ትዝ በለትኒ ግና ክንሳ እውን የነበረትን እያ። እቲ ንዓመታት ክትፈርሖ ዝፀንሐት ፀልማት ሕጂ ንባዕላ ውሒጥዋ። ኣብታ ሰዓት እትያ ኣቦይ ብሓይሊ ኣብ ልዕለይ ሰፍ ዘይብል በደል ዓመፀ እምበረለይ። እታ ለይቲ እትያ ንዘለዓለም ክትወድእ ኣይከኣለትን። እቲ ቃንዛ ኣብ ኣካለይ ጥራሕ ዘይኮነስ ኣብ ነፍሰይ ተሰኺቱ። ኣቦይ ካብ ክፍለይ ወፂኡ ክኸይድ እንከሎ ዝተረፈ ስቕታ ካብ ጭድርታ ንላዕለ ይሳቐኒ ነይሩ። ንበይነይ ብትጸልማት ተሪፈ ክነብሕ ወይ ክእውድ ኣለኹ ግና ድምፀይ ጠፍዐ። ንጽባሒት ንጎ ፀሓይ ከም ልሙድ ወፀት። ዓለም ብምሉእ ምንም ከም ዘይተፈጠረ ኮይኑ ስርሑ ቀጸለ። ኣቦይ እውን ተሲኡ ሻሂ እናሰተየ ከመሓዲርክ ሰላም ጓለይ ኢሉ ሓተተኒ። እቲ ዝገርም እቲ ዝሓለፈ ለይቲ ንዕኡ ከም ተራ ነገር ንዓይ ግና ከም መወዳእቲ ዓለም ኮይኑ እዩ ነይሩ። እቲ ዝበኒ ዝነበረ ፍሉይ ፍቕሪ ሕጂ ትርጉሙ ተቐይሩ ናብ ዘስካሕካሕ ፍርሒ ተለወጠ። ኣደይ ካብቲ ዝነበረቶ ተመለሰ። ክሓፋ ኩሉ ነገር ክነግራ ኣድሕነኒ ኢለ ኣብ እግራ ክወድቕ ለለኹ ግናኸ ምስ ረኣኽዋ ቃላቶ ጎረሮይ ተሓነኹ። ንሳና ኣቦይ ብፍሽኽታ ክትቅበለን ከላ ኣነ ግና ኣብ መንጎኦም ኮይነ ይቃጸል ነበርኩ። ከመይ ገይረ በዓል ቤትኪ ኣቦይ ከምዚ ገይርኒ ዝብላ ሰብ ከኣምነኒ ዶ ወይስ ኣቦኺ ክንደየናይ ከም ዘፍቅረኪ ዓለም ዝፈልጦ እዩ ኣይተሓስቢ ኢሎም ንሓሳበይ ክገነጽግዎ ይረኣየኒ። እንታይ ክገብር ከም ዘለኒ ጨኒቕኒ ዘሎ ንመን ክዛረብ ንመን ክገልጽ ዝብል ምንም ዝፈልጣ ነገር ይነበረ። ጥራሕ ግን ኣብ ጭንቀትን ኣብ ሓያል ናይ ሕልና ውድቀትን ይርከብ። እስኪ ኣሕዋት እንታይ ተገበርኩ ሕሸኒ ምኽርኹም ለግሱለይ። ሰናይ ጊዜ